እግዚአብሔር ይባርክ ደስ ይብለኒ ኣብዚ ኣብ ማእኸልኩም ኮይነ ምሳኹም ሓሳብ እግዚአብሔር ክካፈል ምኽንያቱ እግዚአብሔር ኣምላኽ ብደሙ ዝዓደገ ህዝቢ ስለ ዝኾነ ኣምላኽ ዝተመስገነ ይኹን ክብርን እግዚአብሔር ይኹን ስለዚ ሎማዓንቲ ሓቢርና ንሪኦ ሕያዋይ ጓሳ ዝብል ሓሳብ እዩ እግዚአብሔር ይባርክ እዚ ሕያዋይ ጓሳ ዝብል ሓሳብ ኣብ ዮሐንስ ምዕራፍ 10 ኢና ንሪኦ ፍትሓዊ እንድሕር ደኣ ኣንቢብካለይ ምዕራፍ 1 ቁፅሪ 1 እግዚአብሔር ኣምላኽ ዝተመስገነ ይኹን ሕያዋይ ጓሳ ዝብል ሓሳብ ሓቢርና ክንርኢና ንምንታይ ሕያዋይ ጓሳ ዝብል ሓሳብ ኣብኡ ጀሚሩ ድማ ሓቢርና ክንርኢና ትርጉሙ እንታይ ምዃኑ ድማ ክንርድኦ ኢና ኣምላኽ ዝተመስገነ ይኹን ሃሌሉያ ካብ ሓደ ክሳብ ክንደይ ቁፅሪ ሓደ በባቀስ እንዳበልና እንዳጽናዕና ስለንኸይድ አንተ እምቢል ካብል እቲ ናብ ደንባ ባጊዕ ብኣፍ ደገ ዘይኣቱ ብኻልእ ወገን ዝሐኩር ንሱ ሰራቕን ምሒላን ከም ዝኾነ ብሓቂ ይብለኩም ኣለኹ እቲ ብኣፍ ደገ ዝኣቱ ግና ንሱ ጓሳ ባጊዕ እዩ ንዕኡ እቲ ሓላዊ ደገ ይኸፍተሉ እቲ ነባጊዕ እውን ቃሉ ይሰምዓ ነቲ ነባጊዑ ከዓ በብስመን ፀዊዑ የውፍረን ነቲ ነባጊዕ ምስ ኣውፍረን ድማ ከቅድመን ይኸይድ እቲ ነባጊዕ እውን ድምፁ የለልያሞ እየን እሞ ይስዕብኦ ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይጋልባ እምበር ኣይስዕብኦን እየን ስለዚ ኢየሱስ እዚ ምስላ እዚ መሰለሎም ንሳቶም ግና ነቲ ተዛረቦ ኣየስተውዓልዎን 14 በል ሕያዋይ ጓሳ ኣነ እየ ኣባጊዐይ ይፈልጠን እተን ኣባጊዐይ እውን ይፈልጣኒ እየን ኣሜን ሕያዋይ ጓሳ ኣነ ነባጊዐይ ይፈልጠን እተን ኣባጊዐይ እውን እንታይ ገብራኒ ይፈልጣኒ ሕጂ ሕያዋይ ጓሳ ኣነ ክብል ከሎ ጎይታ ኢየሱስ ክርስቶስ መጀመርያ ሕቶ ክንሓቶ ዝግባአና ካብ እንታይ ተበጊሱ ጥሪ ኢሉ ሕያዋይ ጓሳ ዝብል ዘሎ እንታይ መበገሲ እዩ ጎይታ ኢየሱስ ክርስቶስ መቸም ብዘይ ምክንያት ዝኾነ ነገር ኣይዛረብኒ ሕያዋይ ጓሳ ክብል ከሎ ካብ ምንታይ ዝብገስ ዘሎ እንታይ እዩ ደሪኽዎ ከምኡ ንኽብል እንታይ ደፊእዎ ከምኡ ንኽብል እዚ ካብቲ ሓደ ተልእኾ ናቱ ኣብዚ ምምፅኡ ምዃኑስ የተንበሃሎ እሞ እንታይ እዩ ከምኡ ንኽዛረብ ዝገበሮ ኩነት መድረኽ ጎይታ ኢየሱስ ክርስቶስ ኤቭሪዴይ ዝነበረ ናብራ ኩለን ትርጉም ኣለዎ ናብ ሂወት ዝምድር እዚ ኳንስ ጎይታ ንሕና ከመ ናብዚ ምድሪ ክንመላለስ ከለና ኤቭሪ ዲቴይል እግዚአብሔር ፈልጦ ኣጋጣሚ ዝበሃል ኣብ ሂወትና ኣሎ ድዩ ኩሉ ንሓልፎ ፍቓድ እግዚአብሔር እዩ ኣምላኽ ዝፈልጦ እዩ ወላ ብጎቦ ተሓለፍካ ወላ ብስንጭሮ ተሓለፍካ ወላ ብሓዊ ተሓለፍካ እግዚአብሔር ዕላማን ምኽርን ኣለዎ ማለት እዩ ስለዚ ጎይታ ኢየሱስ ክርስቶስ ኣብዚ ቦታ እዚ ምዕራፍ 10 ሕያዋይ ጓሳይ ክብል ከሎ ቁርብ መታን እቲ ሓሳብ ክርዳእና ንምንታይ ከምኡ ከም ዘለ መታን ክርዳእና ምዕራፍ 8 ክንምለስ ኢና ኣብ ምዕራፍ 8 ዝተፈጥረ ኩነት ክንርኢና ኣምላኽ ዝተመስገነ ይኹን ኣብኡ ብጣዕሚ እቶም ጓሶት ኢና ኢሎም ንነብሶም ዝሓስቡ ንጎይታ ኢየሱስ ክርስቶስ እንታይ ዓይነት ሽግር ከም ዝፈጥሩሉ ዝነበሩ ሓቢርና ክንርኢና እሞ ካብኡ ተበጊስና ንምንታይ ጎይታ ኢየሱስ ክርስቶስ ሕያዋይ ጓሳይ ከም ዝበለ ክንርኢና ኢየሱስ ጎይታ እዩ እግዚአብሔር ይመስገን እምበር ኣብ ምዕራፍ 8 ክንርኢ ከለና ጸሓፍትን ፈሪሳውያን ድማ ኣብ ዝሙት ተረኽበ ሰበይቲ ሒዞም ናብ ኢየሱስ ክርስቶስ ከም ዝመፁ እሞ ክጭፍጭፏ ከም ዝደለዩ ኢና ንርኢ ሕጂ ኣብዚ መድረኽ እዚ ጎይታ ኢየሱስ ክርስቶስ ኩላትኩም ትፈልጥዎ ሓሳብ እዩ ጽሑፍ ጽሒፉ ሪኦም ነብሶም መዚኖም ታፈርዲ ወላ ሓደ ክገብራ ስለ ዘይከኣለ ኩሎም ሃዲሞም ኮይኖም ጎይታ ኢየሱስ ክርስቶስ ከዓ ኪድበል ዝፈርደ ክተዘየለ ኺድ ኢልዋ ምሽ ሓቀይ ሕጂ ኣብዚ ኩነት እዚ ብጣዕሚ ሓደ ዘባሳጨዎም ኩነታት ከም ዘሎ ንርኢ እቲ ዘባሳጨዎም ኩነታት ድማ ንሳቶም ጓሶት ምዃን እዮም ንነብሶም ዝፈልጡ ስለዚ ድማ ሕጊ ሒዞም መፅኦም ሓጢአት ዝገበረ ክቕጥቀጥ ክጭፍጨፍ ሕጂ እዚ እቲ ንሳቶም ዝፈልጥዎ ዓይነት ጉስነት ዝነበሩ ንህዝቢ ዘሳቂ ንህዝቢ ዝጭኩን ንህዝቢ ድማ ካብ ሕጊ ናብ ሕጊ ዝወስድ ንህዝቢ ድማ ካብ ባርነት ናብ ባርነት ዝወስድ ዓይነት ኣካይዳ እዮም ዝኽተሉ ነይሮም እዚኦም እቶም ኣርኣያታት ዝበሃሉ ማለት እዩ ፈለጥቲ ሕጊ ዝበሃሉ ሕጊ ዝፈልጡ መምሃራን መራሕቲ ህዝቢ ክመርሑ ዝተሸሙ እሲ እንታይ ዝገብሩ እዮም ሓረቲ ቀተልቲ ኮይኖም ኢና ንሪኦም ኣብዚ ቦታ እዚ
ሕጂ ኣብዚ ኩነት እዚ ጎይታ ኢየሱስ ክርስቶስ ክሪኦም ከሎ እዞም ሰባት እዚኣቶም ወላ ሓንቲ ድንጋፅ ዘይብሎም ወላ ሓንቲ ርሕራሕ ዘይብሎም ሕያውነት ዘይብሎም ንፍርዲ ዝቃዳደሙ መራሕቲ ኢና ንርኢ ታን ፍርዲ ሒዞማ ዝመፁ ግን ጎይታ ኢየሱስ ክርስቶስ ብሕያውነቱ ተበጅዋ እምበር ኣብዚ ምዕራፍ 8 እዚ ኩነት ኮይኑ ክካትዑ ከለዉ ምስ ጎይታ ኢየሱስ ክርስቶስ ብዙሕ ነገር ክብሎም ከሎ እቲ ንሳቶም ዝገብሮ ነገር ንኣምላኽ ዘይኽብር ምዃኑ ክነግሮም ከሎ ንሳቶም ናይ ኣቦታቶም ንሳትኩም ናይ ኣቦታትኩም ትገብሩ ክብሎም ከሎ እንዳሓረቑ እንዳተበሳጩ ኣነ ሓቦ ይሰርሕ ኣለኹ ንሳትኩም ከዓ ናይ ኣቦኹም ትገብሩኹም ክብሎም ከሎ እንዳተበሳጩ ክኸዱ ከለዉ ንርኢ ስለዚ እምበር እታ ምዕራፍ 8 ዘሎ ነገር ናብ ምዕራፍ 9 ክሰግር ከለዉ እንደገና ንሳቶም እንዳይገብሩ ኮይዶም ኣብ ኣፍ ደገ ዝነበረ ሰብ ጎይታ ኢየሱስ ክርስቶስ እንታይ ገይርዎ ኣብቲ ቤተ መቕደስ ኣብ ምዕራፍ 8 እንታይ ናርኢ ጎይታ ኢየሱስ ክርስቶስ ተደፊኡ ንደገ ከውፅዎ ከለዉ ሓሪቖም በቃ ንስኻ ውፃእ ኢሎም ከቆትልዎ እምኒ ኢሎም ከቆትልዎ ምስ ደልዮ ጎይታ ኢየሱስ ክርስቶስ እንታይ ገይሩ ብማእኸሎም ሓለፈ ብለን ምክንያቱ ነቲ ናቱ ጉስነት ናቱ ፍሉይ ጉስነት ክገብሮ ይከኣሉ ሃንድል ክገብሮ ይከኣሉ ንሱ ዝገብሮ ደሎ ንሳቶም ዝገብሮ ደሎ ፈፂሙ ዘይራኸብ ኮይኑ ንሕና እስኻ ወቦና አብርሃም ኢና ንስኻ መን ኢኻ እንታይ ኢኻ እስኻ እንታይ ኢኻ ንዓና ከምኡ ትብለና ንሕና እኮ ካብ ወቦና አብርሃም ኢና እስኻ ጋኒን ክህልወካ ኣለዎ ኢሉ ሕጂ ረኢ እምበር ማዕረ ክንደይ ዕውራት ምዃኖም ማዕረ ክንደይ ዕውራት ምዃኖም እምበር ራእዩ ጎይታ ኢየሱስ ክርስቶስ ንዓኣቶም እውን እንታይ ዝገብሮም ደሎ እንድሕር ኢልና ይምህሮም እዩ ደሎ የርእዮም ደሎ እቲ ትኽክለኛ ጓሳ ከምዚ ክገብር ዝግብኦ ኣብ ቤተ መቕደስ እንዳኸደ ምድሓኒ ክገብር ዝግብኦ ኣብ መገዲ እንዳኸደ ምድሓኒ ክገብር ዝግብኦ ንሳቶም ግን እንታይ ገይሮም እምነ ልዒሎም ጨፍጭፍዎ ደሎ لو ما أنت بار أملاك استمسكني يكون حياونة نعيقوي تيس كرتوس أبي هوتنا بحيل خدم مغي بهوتنا نحالفو نحنا نجزار سنا قاصدكم كون عندل نقرت له لو ما أنت عن حياوي قاسي بلنا له أجي نمتى حياوي قاسك هون أدلي ونحد عيلنا أبتي زمانتي قصنت نسرائيل وين حدش نقرأ يكونه طريق ديبولو يلن قصنا زي فلت يلن كلهم فلت وين تقصنا فلت وين جناخي زحياوي قاسا زبها القصنا جناي فلت وين حياونا زلوا قصنا جناي فلت وين سلزق قويت يسوع كريستوس أنت يقبر لهم بار بتنساتهم فلت وعن كاخر الدم متي حياوي قاسا أنا وين حدا إلنا تزري وزن برج أكون أنا حياوي قاسا يكون ذيك أتعال زخونا كايدم تحرد زخونا كايدم تفرد يزخونا زفارد بك سبحة أنك قبر زت سبه بأنقول هو أنا حاسس مع عشق جاجل كتحلوه مان حياوي قاسا بالبخات زي اللي خو ميخاتخو حياوي قاسا نحد قبل البخا بوتا زي هيب كاي خو ميخاتخو سلزم بارز حياوي قاسا أنتي مخانو متانكر دعنا بحريات ناي بقي خنفلت على مش ناي بقي بحريات زفلت منالو زنقرني يلا بحريات مسقوسنت زتحاز مالتي زمدنا ناي قاسان ناي بقيعين زفلت زنقرن منالو نمنتاي بقيعي سنمنتاي قاسا زدليا غيرها يس ينوكا عارف حاجة تتمنى واو يس عارف حاجة تتمنى تخكل كالي يا
زي قاساب زخوني تخيدني دمصي قاسات تسمع واو دولو وا تقبر رو بقع ابزا تخياتاتو صبود حماق يتفلدنا سلازم بار نزي خمزي احواتنا تقصو صنحو عينت بحريات دلوا مشكنيتي بقع كوغاسيو እግዚአብሔር زهابهم كمي غيرم نتزب يساقيو خمزلو ينبار غويتا كريستوس زعزب دلو حدقات الله خيت هدمنا ماي جاد هاي غرمكم نزي اين بار غويتا كريستوس كبجيل زمصدلو اذا بقع زي امبر زوم كلهم تقصوا زوم كلهم حواتنا تقصوا بقع بار نسخاتكم يهم انا كلاتنا هنا غويتا كريستوس بار نزا بقع زي اخبو جيو متيو واين حدايلنا اتزنبره غسنت نزا بقع زي ناب سقاي زوسد ناب حاو زوسد ناب طفا زوسد ينيرو من منتاي نحداين لا اب معرف حتى مجمرا نحدارينا اب معرف شو من تنبار بزنغر زنه حنتي تقدقط حيزوملو مصيم ايتخون يلو بزح نغر ارديو مسخاتكم انا يا ابوي سرح لكم زلاخ نغبر الله يلو اب معرف حتى شعو دفيم كوصو خلو ينا نري وال نسو بطيس كوصو خلو شعو انت يرخيبو ماتي عور نزع عور كان تاغيرو ماتي دنغيصلو راح يحلو عينو كان تاغيرو كفيتو قدده حوت روكع حجة خاطي تقبر الله مخنياتو عينتم عوري زلو كابتن اباقي زي حشو عورات مرحتي مخنياتو بقي انت تدل ندحدايلنا خمس كل وصن حواتنا غره سلازخونت زعاليات تدلي بقيع ولا حنت نجر هاي تفلتني زبالك هيا تقبر نبز وصلتك هيا تخيد دخمتيا أبقى زارس أنت يتقبرنا أي تتأمامنا أمن تتأمامن حياوي قواسال لنسكبولو أب نفسي هاي تأمامن نسكبولو حياوي قواسال لني نابز خدا يفلتني حياوي قواسالني زروقصو يفلتني كناخ حياوي قواسالني بمنتاي كم تخببكو يفلتني كناخ حياوي قواسالني مصاي انت كم زولو يفلتني كناخ حياوي قواسالني هاليلويا امبار كم زنري لنا معرف شعته حسوتي قاسط مخانم أقول لي حزر تجبارات كقبر خلوينا نري نتقول تسكت قبر السنة تجبارات نتقول تسكت مدحان أي فتوه وقاداس نتايلهم إزي يجنن الله شو مويلهم فرح إزي حليفنا خيدو بقى حساوم سيدلس قعد له ودليم مدحان مسجبره تزبخ اب قنو مسكون مسرايو اسكت ابيلهم شو قنت خوينو بقى اوروماي زي حزب زي نابو غوص خيدالو نابز غاني ندلو خيدالو ندابل تخغبر جميرو مالتي كعغر كور جميرو حزب املاح كاب كمز عينت غسنت እግዚአብሔር ከውጻካ ዝደልደሎ አብዝ ዘመን ዝخچኩና ከኻብዝ ደሊ كجزاءك خبز دلي عمرها قاطر خبز دلي زمنك قاطر خبز دلي كاو انا حياواي غوسايب لكالو انا ناتك حياواي غوسايب لكالو ناباي يطبق لكالو እግዚአብሔር ناباي تتصقع اب كيلت كاي تتصقع اب ገንዘብ كاي تتصقع اب ጥዕና كاي تتصقع አለና ብትውላይ تتصقع هباي تتصقع لكالو እግዚአብሔር لومتم غوسوتو يكاتا امنوم صباحنا غونتا كون خوليم مصايام زي فولت سبات كوينو كصنحو خوليم حياواي غوسا كن كل غزي نباقي انت يغبر
لازم بارغواسا انتي تقبر دحدا إلنا نباقعو ببشمن انتي قبرن معرف عسرت خن كيدنا ملخصة مسكن يخون هاليلويا شو مي بارخ بشمي يفلتني يسكبولو لذي كم تفتو حوي زنبابو تي بافدق جزاتو تباف دقه هو تباف دقه زاتو جنا هو تباف دقه زاتو جنا نسو قواسا أباقيعو تباف دقه زاتو نسو انتايو لذي توم قسنت زي نفلت أباقيعن بقار جزا اللون ويحاصر اللون وفيرن مسمت أزقمت على اللون إذا قواسا زين ما ليت معتنا يدك اسنيو وين حد قالكم تخلا متى كي جبرن سراق متى كي جبرن لازم سراق الله بلعها قال له تخلا سلزة حنتي هذا لا تويت موصي باي انداتوا باي اندوتا تخلا خا بتام افدغي خا تدلي تسراقون باي خا تدلي زعيا واي غوسا كن سرحون تاي ندحدا إلنا افدغ كوينو محلاوي سرحو نمنتاي سلازا فكران نمنتاي سلازا فتوان حنت كوا تطفي استاي غبرني حنت تطفي ايلو ايدقسني نعاون كرخباي زخيد مالت حصر زلوو بوتاي زغبرلن حصر زلوو موعلي زغبرلن مدقسين نمنتاي قال مچ خيبلعن نتي حصر دركبو صلايت مسراي خا ميس خا نت حصر ابرخبلو مليسو خا يعزب ليتن معلت دم مليسو خا نعود ركب نجر حيزمكم تصخلو خا ميس خا ابرخبلو مليسو كا بت قال فحر خريم كل خا مصي خيد خا عبسبلو تحياواي غواسان باركم زنا غبري زكلا خللك تحياواي غواسان باركم زنا غبري زحلوك حياواي غواساب لبخالو بلكالو حياواي غواسا وشتخالو بلكالو حنت نجر كابا خازدلي طيلاي تخون بعلو اغزيابير بقيع تكون دليكا بقيعون طيل تكون كا اغزيابير كحلوك يكل طيل كلاتنا نفلطين اغزيابير كم تزقمطكم كونوا ماسك ايتوتو اينوتو كاستم ماسك اتينا طيلاي نمسل اغزيابير متان كحلونا اغزيابير متان ابلو معشخخو علنا مغنياتو نقول ببش من فلطني شمكا غير كتصنيحها طيل مسيلكا غديفكا خيد خيد تو كلنا حواتك ابلو معشخخو على خلو نسخها طميخه توعل مالتي اغزيابير اباقي عندلو دمصو زسمع اباقي عندلو انت حاونا زبلو خا دمصو خا انتي غبره دمصو تاي غبره حج غواسوت كلتا سلسة غربابتي بحسب غواسوت كونو كلو اباقيعهم اتميتي ولا يحلو ام دامر فصمن ولا تحواوسن اي تحواوساني دمصو غواسن كافلطين سلازي ناي فتو اباقيع ولا مس ناي ايمان حدا تحواوسن وعلن فتوي تلكا خصوعنا اباقيع دحان سون ساتن زفطو دمص مسغبرلن ها كابزون كل سلستي متباقع فلي لنا من خدام سيلكم افوت وين زخدا معرخ اندزين دمصو تاي زغبره دلاليا عرخ اندينا دمص اغزيابير نللي معرخ اندينا دمص غويتانا يس كورسوس نستماقرو معرخ اندينا دمصو خنسمع حرر نبر معرخ اندينا نمبركخ معرخ اندينا امكينانا نمبركخ نقدنا يكون اغرخ خمس لك تنبركخ
ልብኻ ተማሪኹ እኹል እዩ ማዕርኽ እንደይ ልብና ተማሪኹ ደለ በዚ ጎይታ እዚ ምክንያቱ ንሱ ታይሉ ኣባጊዕ ድምፂ እንታይ ገብራ ስለዚ በጊዕ ብተፈጥሮ ድኽምቲ ስለ ዝኾነት እንታይ ደጋፍ እንታይ ገብራይ ማለት እዩ የድልያ እዩ ብተፈጥሮ ድኽምቲ እያ ስለዚ ዝድግፋ ትደልያ እንታይ ከም ትበልዕ ኣይትፈልጥን እያ ንጎሆሲ ብዛዕባ ዝሓስብ መን እዩ ሕያዋይ ጓሳ እስክበሉ ሕያዋይ ጓሳ ዝሓስበለይ እስክበሉ ደቂስኩም ንጎሆ ክትሓስቡ ንስራሕ ክትወፁ ክትሓስቡ ከለኹም ብዛዕባ ስራሕኹም ኣብ ስራሕኹም ከመይ ምቹእ ኩነታት ክፈጥረልኩም ብዛዕባኹም ዝሓስብ ጎይታ ኣለኩም ሎ ንደቅኹም ንቤት ትምህርቲ ክትወስዱ ከለኹም ከመይ ምቹእ ዝኾነ ኩነታት ክፍጠረልኩም ከም ዘለዎ ብዛዕባኹም ዝሓስብ ሕያዋይ ጓሳ ኣለኩም ብለኩም ኣሎ ብዛዕባኹም ዝሓስብ ጎይታ ይብለኩም ኣሎ ንስኻ ፕላን ተውፅእ እግዚኣብሔር ግን ካብኡ ዝበልፅ መደብ ኣለዎ ምክንያቱ በጊዕ እንታይ ከም ትገብር ኣይትፈልጥን እያ ከም ዝበሎ እዩ ሓደጋ ተሎስ እንታይ ትብል ደው ንመን እያ ትፅበ ኣቤት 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 ሽሙ ይባረኽ ሕያዋይ ጓሳ ሕያዋይ ጓሳ ሕያዋይ ጓሳ ኢየሱስ ሕያዋይ ጓሳ ኢየሱስ ሃሌሉያ ኢየሱስ ሕያዋይ ከመይ ፍሉይ ኣምላኽ ጉስነቱ ፍሉይ ዳስዋይ ከዓ ጓሳ ጥራይ ዘይተባህለ ሕያዋይ ጓሳ ምክንያቱ ኣብ ዙርያና ብዙሓት ጓሶት ስለ ዘለዉ ገንዘብና ዝጓስየና ሰባት ክንደይና ሓደ ሲ ጨጉረይ ዝቕምቅመኒ ኣሎ ብዙሕ ግዜ ቸርች ይዕድሞ ክመፅ የብለኒ ድሓርታይ ጎይታ ጥበብ ሂብኒ በል መፅሓፍ ቅዱስ ኣንብብ ኢሉ ሃራ ኢሉ ፀዓነለየል ታሽምፅዕነሉ ፈቲዋ ኣውዲ እንዳገበረ ክሰምዕ ጀሚሩ ሕጂ ከይድ ከለኹ ከመይ ኣበይ በፂሕካ ከመይ ኣለካ ብሎ ፅቡቕ በቃ ፈቲያ ናብ ሕጂ ማሊ ከመይ ኣሎ ባይብል ምንባብ ምስ በልኮ ዘገርም ነገር ነጊርኒ በቃ ብዙሕ ነገር ኣብ ሂወት ክልወጥ ርአ ኢልኒ በቃ ዝኾነ ኣብ ሂወት ዝነበረ ፅቡቕ ዝመስለኒ ነገበረ ሕማቕ ምዃኑ ክፈልጥ ጀሚረ ኢል ሕያዋይ ጓሳ ምርኣይዎ ኢድካ ክዝርግሕ ጥራይ ዝደልየካ ቸርች መፅኡ ይፈልጥኒ ጎይታ ይተቐበለ ገለ ይፈልጥ ግን ዝዛረቦ ዝነበረ ኣማኖንኮም ኣይዛረብኒ ኩሉ ክነግረኩም ኣይክእልኒ ግን ብዙሕ ዝነገረኒ ዝነበረ ኣው ሻክት ኣነ ባዕለይ ምክንያቱ ከምኡ ዓይነት ራፒድ ዝኾነ ለውጢ ኣይተፀቡኹን ሕያዋይ ጓሳ ግን ከምኡ እየ ዝገብር ልቢ ናይ ምቕያር ተኽእሎ ኣለዎ ሰርጀሪ ናይ ምግባር ተኽእሎ ኣለዎ ዝሞተ ነገርና ናይ ምትሳእ ተኽእሎ ኣለዎ ነገርና ናይ ምጥዓይ ተኽእሎ ኣለዎ ጀቤር ኣምላኽ ይባረኽ ስለዚ እዛ ነብሳ ክተድሕን ዘይትኽእል በጊዕ እምበኣር ስለያ ዘይድቅ ዘይታኸስ ጓሳ እዩ ዘድልያ ስለዚ እቲ ጓሳ ናብ ምንታይ ኣፕግሬድ ንገብሮ ናብ ሕያዋይ ጓሳ ምክንያቱ እቶም ዝነብሩ ጓሶት እዞም ፈሪሳውያን እዞም ንሪኦም ዘለና ክሕሉ ዘይክእሉ መጥፋእቲ ተውሃሉ ክዳን በጊዕ ዝተኸድኑ ተውሃሉ እዮም ኣብዚ ዘመን እዚ ከም ፈሪሳውያን ኮይና ኣብ ሂወትካ ዝሓዘካ ነገር ናብ ናይ እግዚኣብሔር ጉስነት ንኸይትኣቱ ዝሓዘካ ነገር ሎም ዓንቲ ክስበር ፍቃደኛኹን ኢየሱስ ክርስቶስ ኩሉ ግዜ ድልው እዩ ኢየሱስ ክርስቶስ ኩሉ ግዜ ኣብ ጉስነቱ ኣብ ሕያውነቱ ክእትወና ኩሉ ግዜ ድልው እዩ ንሕና ግን ኢድና ንሃብ በዓልና ፈንጠርጥር ኣይንበል ኢለኩም ዓንተ እዩ ጤል ኣይንኹን ጤል ኣብ ሓደጋ እንታይ እያ ትገብር ፍጀ ትሓድም ናብ ሓውን ክትኣቱ ትኽእል እያ ማለት ናብ ኢፀላውን ክትኣቱ ትኽእል እያ ማለት እዩ በጊዕ ግን ኣብ ደላቶ ደው ስለ ትብል which means ብዘይ ጓሳይ ክነብር ኣይክእልን እያ ትብለላ ማለት እዩ ብዘይ ጓሳናተሲ የትም ኣይከይድኒ ማዕርክ እንደይ ኣብቲ መርሕነት ከም ተኣምን ዲፐንደብ ከም ምዃና እየ ዘርኢ
بعلاس فنطرطر ኣይትብል ክትድሕን በቃ ኣነ ክፍጠር ከለኹ ሲ ብጓሳ ክነብር የተፈጢረ እያ ትብለና ክፍጠር ከለኹ ሲ ኣብ ትሕቲ ጉስነት እየ ተፈጢረ ስለዚ I have no idea I don't care መውፅኢ ክፈጥረለይ ዝግብኦ ጓሳ ኣለኒ ካብዛ ዘለኹዋ ከልዕለኒ ዝግብኦ ጓሳ ኣለኒ ካብ ዘለኹ ወንቀሳቅሰን ዝግብኦ ጓሳ ኣለኒ ናበይ ገፀይ ክኸይድ ከም ዘለኒ ከኣለኒ ዝግብኦ ጓሳ ኣለኒ ማለት እዩ ሃሌሉያ ስለዚ እምበኣርሎም መዓንቲ እግዚኣብሔር ኣምላኽ ናብኡ ክንፅጋዕ ይደልየና ኣሎ ኣብቲ ሕያውነት ዝመልኦ ግስነቱ ክንኣቱ ይደልየና ኣሎ እግዚአብሔር ጓሳየ እዩ ኢሉ ቃል ኣምላኽ ዝጎድለኒ ኣብ ልሙዕ ሸኻ ስለዚ እግዚኣብሔር ኣምላኽ ኣብ ልሙዕ ሸኻ ክውዕለካ እንድሕር ደኣ ኮይኑ እንታይ ክትገብር ኣለካ ማለት እዩ ኣብ ገዛ ርእሱ ዘይተኣማመ ግና ኣብ እግዚኣብሔር ዝተኣማመ ሰብ ክትከውን ኣለካ ማለት ኣብተን ቁሩብ መዓልታት ዘንበብካየን ሕጂ ከዓ ወርሕን ገለን ማየብል ክትንብቡ ቀኒኹም እንዲኹም ሕጂ በቃ እትን ዘንበብካየን ገለ መለ በቃ ሻላባላባ በቃ ሕጂ መዓልታትካ ገለ መለስ ባዕኻ ትሓልፍ እንደለኻ ገለ ምንባብ ፅቡቕ እዩ ሂወትና ምስ ቃል ኣምላኽ ዝተሓዝ ስለ ዝኾነ መግብና ንሱ ስለ ዝኾነ ግን እቲ ምድሓና ካብቲ ነገራት ምድሓና ግን ኣብቲ ሕያዋይ ጓሳ ዝተመርኮስ ይኸውን ዝግብኦ ኣብ ዘንበብካ እዮ ይኮነን ኣብ ዝፀላኻ እዮ ይኮነን ተንብብ ትፅሊ እቲ ሪሌሽንሽፕ ምስ ኣቦኻ ዘለካ ፅኑዕ መታን ክኸውን እምበሪ ሰላምካ ክበዝሕ እምበሪ ኣብ ኩሉ ነገር ከኣልየካ ክሕልወካ ዝግብኦ እቲ ዘንበብካ እቲ ዝፀለኻ እዮ ኣይኮነን ጎይታ በዓል እዩ ምክንያቱ ክንድሕን ከላውን ብምንታይ ኢና ድሕና ብኸምኡ ዲበ ነፃ ዲበ ነፃ ዲበ ነፃ ነው ዲበ ነፃ የለም ስለ መድኃኒ ከፈልኩት የለም ስለ መድኃኒ የስ ብነፃ ኢና ድሕና ብኸምኡ ሰላም በዚሕልና ብኸምኡ ምድሓን በዚሕልና ብኸምኡ ናፅነት ረኺብና ስለዚ ድማ ኣምላኽ ዝተመስገነ ይኹን ኣብቲ ናይ ጎይታ የሱስ ክርስቶስ ሕያውነት ዝመልኦ ጉስነት ክንኣቱ ከለና እምበኣር ኣምላኽ ዝተመስገነ ይኹን እዚ ኩሉ ስግኣት ካባና ይእላ ማለት እዩ ሂወትካ ናይ እግዚኣብሔር ጉስነት ዝመልኦ ሂወት ይኸውን ዝጎድለኒ የብለይን ከም ተባሃለ ምንም ዘይጎድለካ ትኸውን ማለት እዩ ግን ክትኣምን ኣለካ ምክንያቱ እቲ ቃል ምስቶም ዝሰምዕዎ ብእምነት ስለ ዘይሓበረ ስለዚ ጉስነት ኣለኒ ኢልካ ተዘይኣሚንካ ምልኣት ዘለዎ ሂወት ክህልወካ እውን ፀገም እዩ ማለት እዩ የስ ኣብ ቤተ ኣምላኽ ኣለኻ ዶ ኣለኻ ወየ ዝጎድለካ ነገር መሊኡ ዶ ኣሎ መሊኡ ኣሎ ምክንያቱ ዝጎድለኒ የለን ዝብል ናይ እግዚኣብሔር ጉስነት ዝመልኦ ምርዳእ ኣብ ውሽጥኻ እንድሕር ደኣ ዘይመሊኡ በዚ ነገር እዚ ውሽጥኻ ተዘይተመሊኡ ከምቲ ታበጊዑ ኩሉ ግዜ ኣብ ሕቑፊ ናይ ጓሳ ዝኾነት ክትኣቱ ክትወፅእ ምስኡ ኣብ ክድቅስ ከላ ምስኡ ክትበልዕ ከላ ምስኡ ክትድቅስ ከላ ምስኡ ክትዕርፍ ከላ ምስኡ ኣብ ኩሉ ምስ መን እያ ምስቲ ሕያዋይ ጓሳ ከምኡ ከዓ ንሕና ኩሉ ግዜ ብዘየገድስ ኣብ ስራሕ ናሃሉ ኣብ ገዛ ናሃሉ ኣብ ኩሉ ኩነታት ናሃሉ ንሰግሮ ኩነታት ዓላር ግዜ ሲ ብጣዕሚ ንፉዓት ኣመንቲ ኢና ሽግር ክመፅእ ከሎ ግን ኣብቲ ናይ ገዛእ ርእስና ተሓሳስባ ንመርኮስ ነቲ ነገርሲ በዓልና ክንፈትሖ ፋሕተርተር ንብል ንጭነቕ ንሽገር ምክንያቱ ኩሉ ሽግርኩም ኩሉ ፆርኩም ናባይ እንታይ ግብሮ ኢሉ ጎይታ ሕጂ ክንለማመድ ኣለና ኤቭሪዴይ ኩሉ ግዜ ሲ ክንለማመዶ ዝግባአና እንታይ ኣሎ ማለት እዩ ሕያው ዝመልኦ ግስነቱ ፍቕሪ ዝመልኦ ግስነቱ ድንጋፀ ዝመልኦ ግስነቱ ኣምላኽ ዝተመስገነ ይኹን ስለዚ ናባጊዒ እፈልጠን እቲ ናባጊዒ እውን ንዓይ እንታይ ገብራኒ ይፈልጣኒ ኢሉ ስለዚ ሓደ ክርዳእና ዝግብኦ ጎይታ የሱስ ክርስቶስ ንዓይ ንኣኽትኩም ብሽምና ይፈልጠና እዩ ብሽመ ይፈልጠኒ እስክበሉ ብሽመ ይፈልጠኒ እዩ ብሽመ ይፈልጠኒ እዩ ንደቀይ ብሽሞም ፈልጦም እዩ ንኹነታተይ ብሽሙ ፈልጦ እዩ እግዚአብሔር ይባረኽ ስለዚ እምበኣር ከምዚ ገይሩ ዝግደስ ኣቦይ ዘለና ከምዚ ገይሩ ዝሓልይ ኣቦይ ዘለና ከምዚ ገይሩ ዝናቢ ኣቦይ ዘለና ከምዚ ገይሩ
نهيوتنا خب كل كفوز حلو أبوي زلنا ناس تمسكن يخون أب داوود 30 كلتا شومون تنتهي زبط أصل له من كلتن شومن أنا كمهركا نتاتخدر لا من قد دما كريكا إيه عيني نباخا أبيلنون كمهرها إيه أنا كمهركا تدخل لا مجد دما كبركة كريكا إيه عيني نباخا أبيلنون مغرها لذي أبزن تاينا ندور أنا كمهركا نتاتخدر لا مجد خانتا كبركة كريكا زبل قواسا كم زلنا كم زلك كم زلني على أملاخ نجد نام نخدو خلو زريئنا كم تتابع نبي كم تخيدي تفلت أبو قواسات مركز كم خان إحنا نام نخدو خلو سي نجزيابير قدام يكون قبره نجزيابير أملاخ كرمينا خنوصه أب كل خنتات نعو قدام يكون قبره خلنا نجرنا خلنا تيخون مارتين لا تسبق خيد سلازي دما تحياواي قواسا نباقعو بشمن يفلتن نساتن كا انتاي قبرو يفلطو نساتن كا دمصو انتاي قبرا يلاليا سلازي معرخ ندو زي آزان خصرب زلو مالتي دمص እግዚአብሔር እንታይ መኻኑ ክንፈልጥ ዘይክኢልና ድምጽ ጸላኢ እውን ታገብረና ማለት ክወስደና ኣብዚ ነገር ዝምባር ንሕና ክንነፍዕ ዝግባና ኩሉ ግዜ ምስ እንድሕዳ ኮይና ድምጽ ጸላኢ እንታይ መኻኑ ክንፈልጥ ኢና ሽዑና ኣብ ጎይታና ክንጽጋዕ ኢና ክንሃድም ኢና ማለት ምክንያቱ ካልእ ድምጽ ክመጽእ ከሎ እንታይ ገብራ ንሰን የጋልባ ዳሴ ካልእ ጓሳ መጽዩ كتصوع خلو ناي فتو تا دمت سلا زفلطا انتي غبرا نابطا فتو زلو عين زخدا فتو تسينو نخ فتح فحبت كنا خا اب كل زركب غواس علينا زي هادم زي تألم ولا فتو تتألمن كويتات كنت زي تألم اب كل زركب غواس علينا سلازي انت خنغبر لنا مالتي حياواي غواس خمزلنا خنوج علينا ኣብ ህይወትና ድማ ቀዳማይ ክንገብረለና ኩሉ ግዜ መእታውና ሙፃና እሱ ኣብ ህይወትና ከም ዘሎ ክንፈልጥ ክንእውጅ ይግባአና ምክንያቱ ሎሚ ኣብዚ ዘለና ሕያዋይ ጓሳ ኣብዚ ስለ ዘብፅሐና ሎሚ ጥዒና ደው ኢልና ዘለና ሕያዋይ ጓሳ ከምኡ ስለ ዝፈተወ ስለ ዝገበረ ሎሚ ብዙሕ ኣብ ዙርያና ዝኸበበ ነገር ኣሎ ግና ከነቲ ዝኸበበና ነገር ንኸይንሪኦ ኮው ኢሉ ኣብዚ ደው ዘበለና ሕያዋይ ጓሳ ኣሎ لذا خاب كل عبي خاب كل زبلت حياة وقاسان حد علىك أنت هتقبر علىك ما تي بحكي لك هاي قبوا سكدس سيل نبس كبروا حياة وقاسا سلزلني دس يبلن الله حياة وقاسا سلزلني تحقوا يسلخه آمين ده أنت إذا في شاشة خديت ولا حياة وقاسا خمس الله زي كورسكم ديهم ولا تاي يسوس قوي تاي كم زبلت كورس اللي يلن بارز حياة ويقواسا زنبار أملاخ سمسكن يخون كم تاب معرف شمونت جمينا خساب 10 زرعنايو نزي ولد الزخ بالجوز مات حياة ويقواسايو كاب فريساوي النت كدحن زمات حياة ويقواسايو كاب حقي كبجوز مات حياة ويقواسايو كاب سيستم نايز عالم زخ بالجوز مات حياة ويقواسا لنا كاب مدراو النت كبجونا زمات حياة ويقواسا لنا مرقمنا كله سيرو بحرنت قبل معشاخ النبر زحرينا زبه جنا حياة وقاسا علنا هاللويا
ስለዚህ ባረ ዝሕያዋይ ጓሳ ዘሎ ማዓንተ ኣብ ቤትና ክንዕድሞ ኢና ዝሕያዋይ ጓሳ ዚ ኣብ ናብራና ክንዕድሞ ኢና ዝሕያዋይ ጓሳ ዚ ኣብ ስራሕና ክንዕድሞ ኢና ዝሕያዋይ ጓሳ ዚ ኣብ ኩሉ ነገርና ክንዕድሞ ኢና ምክንያቱ ስንሱ ሕያዋይ ጓሳ ስለ ዝኾነ ኣብ ዘመናት ሙሉእ ከምኡ ዝበለ ሕያዋይ ጓሳ ተርኢ ኣይፈልጥኒ ከምኡ ገይሩ ዝጓሲ የለን ከምኡ ገይሩ ዝሕብሕብ የለን ከምኡ ገይሩ ዝፍውስ የለን ከምኡ ገይሩ ዘጥዕ የለን ከምኡ ገይሩ ድማ ነባጊዑ ኢሉ ህይወት ዝህብ የለን ኣነ ኢልዎም ነቶም ፈሪሳውያን ነባጊዐይ ህይወተይ ይህበን ኣይ ከማኹምን እኮ ዝብሎም ደሎ ኣይ ከማኹምን ንስኻትኩም ህይወት ትምንጥሉ ኣለኹም ኣነ ግን ህይወተይ ከማና ሕሊፈ ነባጊዐይ እንታይ ይገብር እህብ እብል ኣሎ ሃሌሉያ እዚ ጓሳ እዚ እምበር ኣባና ደሎ እዚ ጓሳ እዚ እምበር ኣብ ቤትካ ደሎ ነዚ ጓሳ እዚ ኻ እምበር ትስዕብ ደለኻ ሽሙ ይባረኽ ሽዑ ኢየሱስ ከም ብሓድሽ በሎም እቲ ደገ ኣባጊዕ ኣነ ከም ዝኾንኩ ብሓቂ እብለኩም ኣለኹ እቶም ቅድመይ ዝመፁ ኩላቶም ሰረቕትን ጓሓሉትን እዮም እተን ኣባጊዕ ግና ኣይሰምዖኦምን እየን እቲ ህዝቢ እምበር ንኢየሱስ ክርስቶስ ይሰምዕ ነይሩ ነቶም ጓሶት ኣይኮነን መቸም ሕጂ ንሕና ስለተረዳእና እምበር ኣብቲ ግዜ እቲ ጎይታ ኢየሱስ ክርስቶስ ተራሰብ እዩ ብጣዕሚ እዮም ሽጎሩ ነይሮም ምክንያቱ ዝፈልጥዎ ምስኣቶም ዓብዩ ገለመለ ተራሰብ እዩ ማለት እዩ ንዓኣቶም ሽዑ ሕጂ ንሕና ጎይታ ስለተቐበልና ብካልእ መልክዕ ስለንሪኦ ዘለና ኣውቶማቲካሊ ተቐቢልና ንጎይታ ኢየሱስ ክርስቶስ ኣውቶማቲካሊ ተኣኽቢርና ንጉስና ጌርና እምበር ኣብቲ ግዜ እቲ ኮይንካ ክትሪኦ ከለኻ ንሳቶም እዮም ሙርያት ንሳቶም እዮም መምሃራን ንሳቶም እዮም መራሕቲ ግን ነቶም መምሃራን ክሰምዑ ኣይከኣሉ ንመን ሰምዑ ነይሮም ንኢየሱስ ጋኒና ኣሎ ብሎም እወ ድሓን ክንስዕቡ ኢና ከምዚ ሎ እወ ድሓን ፀገም የለን ክንስዕቡ ኢና ተሓቢኦም ዝስዕቡ ኣብ ገሊኡ ከዓ ንዓቶም ይነፅግዎም ነቶም መምሃራኖም ጥምቀት ገለመለ ተላቶም ኔክስት ዊክ ገለመለ ድሓን ሕቡእ ገለመለ ቶም ኣቕሽሽ መታን ከይክልክልዎም ወይ ገለ ስርዓት ቁርባን ድሕዳ ነይርዎም እሎይ ግን በቃ ብጣዕሚ ድፍርሑ ሰባት እዮም በጣም ዝፍርሑ ሰባት እዮም ግን ኣኸ ነዚ ነገር እዚ ሓሊፉ ክኸይ ዝኽእል ፍሉይ ጉስነት ስለ ዘርኣየ እንታይ ማለት እዩ ኣብ ማእኸልቶም ጓሓሉ ኣብ ማእኸልቶም ሰረቕቲ እዚ ጎይታ ኢየሱስ ክርስቶስ እንዳደመቐ ኸይዱ ጎይታ ኢየሱስ ክርስቶስ ዘርእዮም ደሎ እዚኦም ጓሓሉት እዮም ኣብ ገሊ ጎይታ ኢየሱስ ክርስቶስ ኣሽሙር ዲና ንብሎ ኣሽሙር እንዳገበረ እዩ ዝወቕዖም ነይሩ ኣይርድኦም እንታይ ከም ዝበለስ ኣይተረድኦምን እንታይ ብል ከም ዝነበረሲ ኣብ ሸሞንተ 21 ሲ ብሓጢኣትኩም ክትሞቱ ኢኹም ኢልዎም እንታይ ከም ዝበለ ፍጹም ኣይተረድኦም በዚ ካይዳኹም እዚ ክትሞቱ ኢኹም ኢልዎም በዚ ትገብሮ ዘለኹም ፍርዲ ክትሞቱ ኢኹም ኣብ 941 ከዓ በቃ ምምሃር ኣብዮም ደድበሎም ዘይሰምዑ እሱ ብምስላ ገይሩ ኣነ ከምዚ እዚ ከምዚ ክብሎም ከሎ ፍጹም ምስማዕ ኣብዮም ሽዑ ሓጢኣትኩም ፀኒዑ ይነብር ኣሎ ኢሉ እዛ ሓጢኣትኩም እንታይ ገይሩ ፀኒዑ ይነብር ኣሎ ምክንያቱ ንስኻትኩም ጓሓሉ ኢኹም ንስኻትኩም ሰረቕቲ ኢኹም እቶም ቅድመይ ዝነበሩ ዝመፁ ኩላቶም ሰረቕትን ጓሓሉን እዮም እተን ኣባጊዕ ግና እንታይ ገብራኒን ኣይሰምዖምን እየን ኣነ እቲ ደገ ኣነ እየ ብኣይ ዝኣቱ ክድሕን ከኣቱን ክወፅን መጓሰይ ከዓ ክረክብ እዩ ኣሜን ዶ እቲ ደገ ኣነ እየ ብኣይ ዝኣቱ ክድሕን ከኣቱን ክወፅን መጓሰ እውን ክረክብ እዩ ሙሉእ መጓሰ ማለት ናይ ጎይታ ኢየሱስ ክርስቶስ መጓሰ ማለት ከም ዝበልናዮ ሕያውነት ዝመልኦ ሙሉእ መጓሰ ማለት እዩ ኣብ ልሙዕ ሻኻ እንዳወዓልካ ኣብ ዕረፍቲ እንዳነበርካ እግዚአብሔር ይባረክ ሰራቂ ብጀካ ክሰርቅን ክሓርድን ከጥፍእን ኢሉ ኣይመፅን እዩ ኣነ ግና ህይወት ምስ ተረፉ ምእንቲ ክረክባ እየ ዝመጻኹ ሰራቂ ብጀካ ክሰርቅን ክሓርድን ከጥፍእ እንታይ ይገብርኒ ኣይመፅን እዩ እዞም ንሪኦም ዘለና ጓሶት እምበር ጓሶት ደይኮኑሲ ሰራቅትን ሓረድትን እዮም ባር ኣብዚ ዘመን እዚ ብዙሕ ሲስተም ኣሎ ሰራቅን ሓራድን ቀታልን ዝኾነ ሲስተም
ንዓናውን ዝጓስየና ደሎ ማለት እዩ ሎሚ ሕያዋይ ጓሳ ኣሎሞ ካብቲ ጉስነት ናይ ሲስተም ናይ ዓለም ምውፃእ የድልየና ኣሎ ሲስተም ናይ ዓለም ቴክኖሎጂ ናይ ዓለም ኣካይዳ ናይ ዓለም ኣዘራረባ ናይ ዓለም ኣምላኽ ዝተመስገነ ይኹን ጸሎት ናይ ብዙሓት ክርስቲያን ዝተመለሰሉ ናይ ዶናልድ ትራምፕ ምምራጽ ሓደ እንታይ ነይሩ እንድሕር ኢልና ድሕሪ ሕጂ ኣብ ኣሜሪካ ወይ ወዲ ወይ ከዓ ጓል ካልእ ዝኸም ዝበሃል ነገር የለን ናይ ክንደይ ሰባት ጸሎት ተመሊሱ ኣይጸልዩ ነርኩም ኮሚልኩም ክብደት ኣይነበረና ብልብኹም እዚ ነገር እዚ እኮ እዚ በቃ ንሰብ እንዳጓሰየሲ ንሰብሲ ጓል ንኽብል ወዲ ንኽብል ዘፍርሕ ዘመን ኮይና መጽና ነርና ደቅና ዝመሃሩ ወይ ንፈልጥ እዚ ኣይመሃሩ ክንብል ውን ዓቕሚ ዘይብልና በዚ ሲስተም እዚ ንጓሰ ሰባት ከይንኸውን እምበር ኣብቲ ሕያውነት ጉስነት ናይ ጎይታ ንእቶ ኣብ ሕያዋይ ጓሳ እንድሕር ኣቲኻ ኣምላኽ ዝተመስገነ ይኹን ኣብ ዓለም ደሎ ነገር ንዓኻ ንደቅኻን ከጸልወካ ይክእልኒ ኣብ ስራሕ ክትቅበሎ ዘይግባእካ ነገር ተቐበል ክብሉኻ ክእሉ እዮም ኣብ ትምህርቲ ንደቅኻ ተቐበሎ ክባሃል ዘይግባእ ነገር ተቐበሎ ክብሉኻ ክእሉ እዮም ሕያውነት ናይ ጎይታ ኢየሱስ ክርስቶስ ግን ካብዚ ይበልጽ እዩ እዚ ምስ ተረዳእካ ግን ንደቅኻ እንታይ ከም ትምህርቲ ትፈልጥ ኢኻ ንገዛ ርስኻ እውን ከመይ ጌርካ ኣብቲ ጉስነት እቲኻ ኩሉ ግዜ ብኡ ትምራሕ ማለት እዩ በቲ ሕያዋይ ጓሳ ዝመርሓካ መርሒ ትምራሕ ማለት እዩ እስቲ ሓደ ሰብ ሕያውነት ናይ ጎይታ ኢየሱስ ክርስቶስ ወይ ከዓ መርሒነት ናይ ጎይታ ኢየሱስ ክርስቶስ እንተዘይተረዲእዎ ኣማን ኮይኑ ዋላ ብለኩም ኣለኹ ነብሲ ወሲኽኩም እቲ ናይ ዓለም ሲስተም እንታይ እንዳገበረካ ዝኸይድ እንዳጸለወካ ኣቃያ ኣዘራረባኻ ቋንቋ ኣዘራረባኻ ቶንካ እንዳተቀየረ ገለ ማለት ኸውን ዓቃል ዝነበርካ ዓቕል እንዳጠፈአ ሕያዋይ ዝነበርካ ሕያውነትካ እንዳጠፈአ ገርሂ ዝነበርካ ግርህነትካ እንዳጠፈአ ብዙሕ ነገርካ እንዳተወሰደ ግዜኻ ናይ ቃል ኣምላኽ ናይ ጸሎት ክኸውን ዝግብኦ ካልእ ነገር ንዓኻ ዝሕዘካ ነገር ኣብ ህይወትካ ሱር እንዳሰረተ ክኸይድ ይኽእል እዩ ስለዚ ኣይናይ ቀዳማይ ንገብሮ ክንፈልጥ ኣለና ተዘይ ኮይኑ ኣብ ምድሪ ዘሎ ነገር ይበዝሕ ኣብ ምድሪ ዘሎ ነገር ይሕይል ኣብ ዙርያና ዘሎ ነገር ይበዝሕ ግና ክቲ ውሽጥና ዘሎ ኸ ይሕይል ካብቲ ዓለም ደሎ ስክበሉ ትምሳይ ደሎ ይሕይል ካብቲ ዓለም ደሎ ትምሳይ ዘሎ ይሕይል የስ ትምሳና ዘሎ ይሕይል ትምሳና ዘሎ ጎይታ ይሕይል ግና ከምኡ ክንብል ተኾይና ምስ ጎይታ ከምታ በጊዕ ካብ ጓሳ ዘይትፍለ ንሕና ኸ ኩሉ ግዜ ድድሕሪ ንኸይድ ክንከውን ኣለና ኤቭሪ ዴይ ካ ህይወትና ክንመዝኑ ኣለና ንኣቱ ክንወፅእ ከለና ማዕረ ክንደይ ዲፔንድ ንኸውን ኣለና ኣብ ጎይታ ማዕረ ክንደይ ንውከል ኣለና ምክንያቱ እታ በጊዕኹም እያ ኣብ ገዛ ርእሳይ ትውከልኒ ኣብ ገዛ ርእሳይ ትጽጋዕኒ ኣብ ጎይታ ኣብ ጓሳ እንታይ ትገብር ትጽጋዕ ማለት ስለዚ ካብዛ በጊዕ እዚኣ ብዙሕ ነገር ክንምሃር ይግባአና ንሕና ድማ ሎም ዓንቲ ጤል በጊዕ ኢልና ንሓት ግባአና እስካ ኣብ ጎንኹም ዘሎ ጤል ዲኻ በጊዕ በሉ ፍርቂ መን ኢሉ ብሓቂ ብጣዕሚ ምስትውዓል ዘድልዮ ነገር እዩ ማለት እዩ ምክንያቱ ኣብ ጉስነት ናይ ጎይታ ምንም ዝጎድለካ ነገር የለን ምክንያቱ እግዚኣብሔር ጓሳ እዩ ቃል ኣምላኽ ህያው እዩ ዝጎድለኒ የለን ኣብ ልምዕ ሸኻ ይውዕለኒ ናብ ዝዓረፈሉ ማይ ድማ ይመርሓኒ ንሱ ንነብሰይ እንታይ ይገብራ በቃ ህዳድ ደይብሉ ህይወት ንሕዳ ረኺብካ እንታይ ይበሃል ነብስኹም ድሕሪ እንታይ ይበሉ ጤል ውፅ ይበልዋ ኣንቲ ጤል ውፂ ጎዲል ንኽኢላ ክተግረሙን ተሰሚዑዋ ጤል ውፂ ምክንያቱ በጊዕኹም ኣይትገብርና ትፈልጥ እያ ጓሳኣ ኩሉ ከም ዘዳለወላ የጥምያ ድዩ ጓሳኣ ኣብ ዕረፍቲ ይዘንብራ ኣይድቅስኒ እኮ ስለያሲ ይድቅስኒ ኩላትኩም ዶ ኣብዚ በዚ ናይ ክልተ ሰዓት ድኹን ወስደኩም ሓንቲ መዓልቲ ተናባጊዕ ከመይ ከም ዝነበራ ከመይ ከም ዝጓሰ ክትርእዩ እሞ ሽዑ ቁርብ መታን ክርዳእና እዞም ካብ ከተማ ዝመፅኹም ኮ በቃ ሽግር ኮይኑ ኢየሱስ ጎይታ እዩ ስለዚ እምበኣር ኣሕዋቴ ጉስነት ናይ ጎይታ ይበልፀና ሕያውነት ዝመልኦ ጉስነት ናይ ጎይታ ይበልፀና ንሕና ኸ ኣባጊዕ ንኹን ብሓቂ በጊዕ ንኹን ብሓቂ ለዋ እንታይ ከምኡ ክትኮን ከለኻ ጎይታ ኢየሱስ ክርስቶስ ደስ ብሎ ባዕልኻ ፈጠጥር ክትብል ተጀሚርካ ስቕ እዩ ዝብል ጎይታ ኣይ ድገብሮ ይፈልጥኒ ተልካ ግን ጎይታ ኢየሱስ ክርስቶስ ባዕሉ እንታይ ከም ትገብር ናበይ ከም ትኸይድ ብኸመይ ከም ትኣቱ ብኸመይ ከም ትወፅእ መጓሳ ከዓ ይረኽባ ኢሉ ከኣትዋን ክወፃን እየን ብሰላም ከኣትዋ ክወፃን እየን መጓሳ ከዓ ክረኽባ እየን
ስለዚህ አምላኽ ዝተመስገነ ይኹን እዚ ጉስነት ናይ ጎይታ ኢየሱስ ክርስቶስ ኣዝዩ ስለ ዝበልፅ ኣብቲ ጉስነት እንታ ክንገብር ይግባአና ማለት እዩ ክንኣቱ ይግባአና ኢየሱስ ጎይታ እዩ እስኪ ንጸልይ ኩላትና ሕያዋይ ጓሳ ሕያዋይ ጓሳ ኢየሱስ ሕያዋይ ጓሳ ሕያዋይ አቦ Yabo, Yabo, Yawai Guasa, Yawai Guasa, Jesus Yawai, Yawai Yabo, Yawai Yabo. شمكا يبارك حياواي غواسا حياواي غواسا سلازلخنا نفسنا تفسح الله لك اسخاخ كله تبلصيخا لك غوسنت كابخاب كالو غوسنت يفليو غويتا تمهرنا يو ابزا يبصحنان ሕብረተሰብና ዘመሃረኛ ካልቸር ኣብዚ ኣብጽሐናን ለባማት ንብሎም ሰባት ዝመሩሕና ምርሒት ኣብዛ ይብጽሐናን ከምታ በጊዕ ምንም ዘይትፈልጥ ንሕና ምንም ዘይንፈልጥ ኣብ ትሕቲኻ ንነብር ደቅኻ ኢና ብሕያውነትካ ንነብር ብፍቕርኻ ንነብር ብምሕረትካ ንነብር ናትካ ውሉዳት ኢና ሎሚ ናባኻ ንማረኽ ኣለና ሎሚ ናብ ደንቤኻ ንማረኽ ኣለና ሎሚ ናብ ቤትካ ንኣቱ ኣለና ሎሚ ኣብ ደንቤኻ መውዓል ይበልጽ ንብል ኣለና ናብ ንኸዶ መታን ክትመርሓና ንምድቦ መደብ መታን ንስኻ ክትፈልጠልና ካብ ሰረቕትን ጎሓሉትን ንህይወትና መታን ክትብጀዋ ሎሚ ኣብ ደንበ ኣባጊዕኻ ንኣቱ ኣለና ኣብ ጉስነትካ ንኣቱ ኣለና ያዋይ ጓሳ Yawai Yabo, Yawai Yabo, Yawai Yabo, Yawai Guasa, Yawai Guasa, Jesus. هاللويا شو كاي بارك أبيت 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 حياة ونت كحتعب وعد كهبي وتبلز كم እግዚአብሔር የለን كم እግዚአብሔር كم ጎይታ ኢየሱስ የለን كم ጎይታ ኢየሱስ كم እግዚአብሔር የለን كم እግዚአብሔር كم ጎይታ ኢየሱስ የለን كم ጎይታ ኢየሱስ የለን ለውሃትካ ካብ ህይወት ይልዝ አሜን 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 ስተጸገድ ሰይ አቤት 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 ከም እግዚአብሔር የለን ከም እግዚአብሔር የለን ከም ጎይታ ኢየሱስ የለን ከም ጎይታ ከም እግዚአብሔር የለን
ከእግዚአብሔር ከም ጐይታ ኢየሱስ የለይ ከም ጐይታ ለውሃትካ ካብ ሕይወት ይበልጥ አሜን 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 ዝተጸበይዎ ድማ ብሕብረት ከም እግዚአብሔር የለይ ከም እግዚአብሔር ከም ጐይታ ኢየሱስ የለይ ከም ጐይታ ኢየሱስ ከም እግዚአብሔር የለይ ከም እግዚአብሔር ከም ጐይታ ኢየሱስ የለይ ከም ጐይታ ኢየሱስ ከም እግዚአብሔር የለይ ከም እግዚአብሔር ከም ጐይታ ኢየሱስ የለይ ከም ጐይታ ኢየሱስ ለውሃቱ ካብ ሕይወት ይበልጥ አሜን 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 ሻታ ካሱ ፓፓፓፓ ሰይካላ ሃሌሉያ ከም እግዚአብሔር የለይ ኢየሱስ የለይ ከም እግዚአብሔር ከም እግዚአብሔር የለይ ከም እግዚአብሔር ጐይታ ኢየሱስ የለይ ከም ጐይታ ኢየሱስ ከም እግዚአብሔር ከም እግዚአብሔር የለይ ከም እግዚአብሔር ከም ጐይታ ኢየሱስ የለይ ከም ጐይታ ኢየሱስ ለውሃቱ ካብ ሕይወት ይበልጥ ሁልጊዜ ይዘሕርፍ አሜን አሜን ሃሌሉያ ከም እግዚአብሔር የለይ ከም እግዚአብሔር የለይ ከም ጐይታ ኢየሱስ የለይ ከም ጐይታ ኢየሱስ እግዚአብሔር ከም እግዚአብሔር ከም እግዚአብሔር ከም ጐይታ ኢየሱስ የለይ ከም ጐይታ ከም እግዚአብሔር የለይ ከም እግዚአብሔር ሃሌሉያ ከም ጐይታ ኢየሱስ የለይ ለውሃቱ ካብ ሕይወት ይበልጥ ብሕረይ ዝጽሕርሕ ዝተጸበዮ ድሪ ዝትምዕ አሜን አሜን ከም እግዚአብሔር የለይ ከም አታስ ተስኡ እስኪ ተስኡ ተዚ አምላኽ እዚ ኮፍ ኢልኩም ተስኡ ደስ እናበለኩም እስኪ ሃሌሉያ ከም እግዚአብሔር ሰይ ሃሌሉያ ከም እግዚአብሔር ሃሌሉያ ከም ጐይታ ኢየሱስ ሕያዋይ ጓሳ ሕያዋይ ጓሳ ኢየሱስ ሕያዋይ አቦ ሕያዋይ አቦ ሃሌሉያ ሕያዋይ አቦ ኮኔክት እንዳገበርኩም ሕያዋይ ጓሳ ተጠቐሙሉ እዚ ግዜ እዚ ፕሬሸስ ዝኾነ ግዜ ጐይታ ኢየሱስ ክርስቶስ ሃሌሉያ ብሕያውነቱ ኣብ ቤትኩም ይምእቶ ብሕያውነትኩም ኣብ ነገርኩም ይእቶ ሃሌሉያ ይዳሃስስ ይስራሕ ንሱ ሃሌሉያ ያቦ ሁልጊዜ ዝርሕርሕ ዝተመቾ ህዝቢ
እግዚአብሔር የለም እግዚአብሔር ከም ጎይታ ኢየሱስ የለም ጎይታ እግዚአብሔር የለም እግዚአብሔር ከም ጎይታ ኢየሱስ የለም ጎይታ ኢየሱስ ሕያው አይጓሳ ሕያው አይጓሳ ሕያው አይጓሳ ሕያው አይጓሳ ንብለካለና ዝደረቀ ልቢ ተረስርስ ዝሞተ ህይወት ትህብ ዝጠፈአ ትመልስ ዝተሰበረ ትጽግን ኢየሱስ ክርስቶስ ነመስክነካለን እግዚአብሔር አቦ ንባርካለን እግዚአብሔር አቦ ንባርካለን ስለቲ ግሩም ህያብ ካሽምካ ይባረክ ስለቲ ድንቅ ህያብ ካሽምካ ይባረክ ከም ጎይታ ኢየሱስ የለም ከም እግዚአብሔር የለም ከም እግዚአብሔር ከም ጎይታ ኢየሱስ የለም ከም ጎይታ ከም እግዚአብሔር የለም ከም እግዚአብሔር ከም ጎይታ ኢየሱስ የለም ከም ጎይታ ከም እግዚአብሔር የለም ከም እግዚአብሔር ዝሕመኩም ተለኹም ሎማዓንቲ ክንጽልየልኩም ኢና ዝሕመኩም ተለኹም ጽልየልኩም ኢና ናብ ዝሙፁ ኢየሱስ ክርስቶስ ኣብዚ ቤት ኣሎ ሕያው አይጓሳ ኣብዚ ኣሎ ሃሌሉያ እዚ ቤት ቤት ፈውሲ እዩ እዚ ቤት ምድሓን እዩ ሃሌሉያ ናብዚ ቅድሚት ምፁ ክንጽልየልኩም ኢና ዝሓመኩም ተለኹም ሃሌሉያ ከም ጎይታ ኢየሱስ ከም እግዚአብሔር የለም ከም እግዚአብሔር ከም ጎይታ ኢየሱስ የለም ብተስፋ ምቁራጽ ተወቅዕት ነፍሲ ሰላሎ መዓንቲ ብሽም ኢየሱስ ክርስቶስ ምድሓን ብሽም ኢየሱስ ክርስቶስ ምንጋፍ ብሽም ኢየሱስ ክርስቶስ ናጻ ምውጻእ ብሽም ኢየሱስ ክርስቶስ ብሽም ኢየሱስ ክርስቶስ ኃይሊ መንፈስ ቅዱስ ኃይሊ መንፈስ ቅዱስ ኃይሊ መንፈስ ቅዱስ ኃይሊ መንፈስ ቅዱስ ታትድህስስ ኢድ መንፈስ ቅዱስ ሼራ ባባ ስታክለዲ ለረበጋር ለረበጋት ተስፋ ምቁጣ በኢየሱስ ንጎንሖለና ተስፋ ዘቁርጽ ዘበለ ንጎንሖለና በኢየሱስ ክርስቶስ ቀታሊ ሐራሪ መንፈስ ሎማዓት ንጎንሖለና በኢየሱስ ክርስቶስ በኢየሱስ ክርስቶስ ነፍስ ኽወስድ ዝደሊ በኢየሱስ ክርስቶስ ከጥፍእ ዝደሊ በኢየሱስ ክሐርስ ዝደሊ በኢየሱስ ክርስቶስ ከጎሳቅል ዝደሊ በኢየሱስ ንወቅዖለና ሕያዋይ ጓሳ ሕያዋይ ጓሳ ሕያዋይ ካብቲ ሕያዋይ ጓሳ ዝተላዕለ ሎማዓንቲ ዝብጠስ ክብጠስ ካብ ዝገዛዝ ዝብጠስ ነገር ኣሎ ሎማዓንቲ ንዓኻ ዘይጠቅም ዝብጠስ ሎማዓንቲ ጎይታ ክብጥሶ እዩ ንዓኻ ዘይረብሓካ ነገር ናብ ክብሪ ዘይወስደካ ነገር ሎማዓንቲ ክብጠስ እዩ ሪፓ ላባጃ ባባባባባባባባ ጅለሬቤጋንታ ሪፓ ባባባባባ ጅለሬቤጋንታ ጾር ዝኾነካ ሎማዓንቲ ይበጠስ ክኸበደካ ነገር ሎማዓንቲ ይበጠስ ናብ ክብሪ ዘይወስደካ ኣጋርካ ሓንኩሉ ዝሓዘ ከይትስጉም ዝሓዘካ ሎማዓንቲ ይበጠስ ዝሓይ ዘበለ በኢየሱስ ክርስቶስ ካብ እግዚአብሔር ዘይኮነ ዘበለ ሁሉ ያዋይ ጓሳ ኢየሱስ ያዋይ ጓሳ ሻፕሬ በደለ ረቤጋንታ ላበደ ሎማዓንቲ ምግጣም ክኾን ሎማዓንቲ ምስ ሓሳብ ኣምላኽ ምርኻብ ክኾን ሎማዓንቲ ዝልወጥ ነገር ክህሉ ሎማዓንቲ ትርጉም ናይ ህይወትካ ክትፈልጥ ኢኻ ሎማዓንቲ ትርጉም ናይ ዕላማ ምንባርካ ሎማዓንቲ ኸሪእካ ይጎይታ ሃሌሉያ ሎሚ ሓድሽ ነገር ክትርኢኻ ሓድሽ ነገር ክትርኢኻ ሎማዓንቲ ሓድሽ ነገር ኣብ ህይወትካ ክኾን ሃሌሉያ ፍሬጃ ባባ ስታክለደ ለረቤጋንታ ፕሮግላራ ባጋላ ጅሎሬ ቤጋራ ባጋላ ጀስተ ትወቆላላይ ትሪእዋ እንደለኹም ኢላ ሓድሽ ነገር ገብራለኹ ዝበለ ጎይታ ሃሌሉያ ሎማዓንቲ ኣብ ህይወትካ ሓድሽ ነገር ክኾን ሎማዓንቲ ኣብ ህይወትካ ሓድሽ ነገር ክኾን በኢየሱስ ክርስቶስ ፕሮጀላራ ባጋላ ባጋንታ ጅሎሬ ቤጋንታ ላባጃ ስታክለደ
ريك راجا بابا جدوري بيغانت غواسا حياواي غواسا يسرح له بزبيت زي حياواي غواسا يمنطلالو حلق كابتوم سرقت زمنطل غواسا هاليلويا لومي هوت كانصح توصيا لومي هوت كحراو توصيا بريتشري بديلا ربغان تالاباديا ناملاخ زطعم سب كتكوني خالو معانت نغويتا زطعم سب كتكوني خالو معانت حسابك جابر ابي هوت كازغلصلو معانتي مغرق جابر زغلصلو معانتي هاليلويا بريتشري بيبي جدري بيغار لربغالا بغان تالاباديا شيك بابا باستا آمين هاليلويا كم እግዚአብሔር يلن كم እግዚአብሔር የለን كم ጎይታ ኢየሱስ كم እግዚአብሔር ሼክ ባባ ሳፕሬዲያ كم ጎይታ ኢየሱስ كم ጎይታ ኢየሱስ እግዚአብሔር የለን ሪካ ባባ ሼፕሬደ ቤቤ ጀደሪ ሕያዋይ ጓሳ ኢየሱስ ሕያዋይ ጓሳ ኢየሱስ ሕያዋይ ጓሳ ሕያዋይ አቦ ኢየሱስ ሕያዋይ አቦ ብሽም ካፈልጠካዩ ንሱ ብሽም ካፈልጠካዩ ሕጂ ብሽም ካይጽዋዓካሉ ብሽም ከይጽዋዓክሎ አዛን ካይከፈትሎ ማዓት አዒንትና ይከፈትሎ ማዓት ብሽም ኢየሱስ ንሱ ሕያዋይ ጓሳዩ ብሽም ካይፈልጠካ ነገር ካይፈልጥ ንሱ አምታይ ትውዕል ይፈልጥ ንሱ አምታይ ተሓድር ይፈልጥ ንሱ ሃሌሉያ ንሱ ሁሉ ግዜ ፍቃደኛዩ ክሕልወካ ክረዳእካ ክድግፈካ ሕያዋይ ጓሳዩ ንሱ نبارخك هالنا نعبيك هالنا حياواي ጓሳ አለንስኩ በሉ አረ እንደገና ሕያዋይ ጓሳ አለኒ ዝጎድለኒ የብለይን ሕያዋይ ጓሳ አለኒ ደቀይ ዝጎድሎም የብሎምን ሕያዋይ ጓሳ አለኒ ሰላመይ ብዙሕዩ ዕረፍተይ ብዙሕዩ ዓወተይ ብዙሕዩ ሃሌሉያ ጥዕናይ ብዙሕዩ ሓጎሰይ ብዙሕዩ ናይ ሰሓቅ ዘመን እዩ ናይ ዕልልታ ዘመን እዩ ናይ ፍቅሪ ዘመን እዩ ናይ ምትኽኻብ ዘመን እዩ ናብ ክብሪ ዘመን እዩ ናይ ዕቤት ዘመን እዩ ሃሌሉያ በኢየሱስም ይባርኸኩም ኣለኹ እግዚአብሔር ንባርኸካ ኣለና ንዕብየካ ኣለና ኣብ ዝጉባኤ ስለ ዘለኻ ሽምካ ይባርኽ ብሓይሊ ስለ ዘለኻ ተመስገን ብምሕረት ስለ ዘለኻ ተመስገን ብጸጋ ስለ ዘለኻ ተመስገን ትገብር ስለ ዘለኻ ተመስገን ለውሃትካ የዓቢ ተመስገን ፍቅርካ የዓቢ ተመስገን ስለ ዘተሳኻና ተመስገን ስለ ዝባረኽካና ተመስገን ስለ ተዕብየና ደለኻ ተመስገን ሐሳብካ ስለ ዝገለጽካ ተመስገን ክብሪ ምስጋና ንዓኻ ይኹን ጎይታ ኢየሱስ ክርስቶስ ስለ ዝሰደድካልና ተመስገን ሕያዋይ ጓሳ ስለ ዘላኣኽካልና ተመስገን ክብሪ ምስጋና ዕቤት ንዓኻ ይኹን ኣብ ኩሉ ነገርና ንዓኻ ንሸመካ ኣለና ቀቅድሚት ነውፃካ ኣለና ኣብ ደቅና ንዓኻ ንሸመካ ኣለና ኣብ ህይወትና ንዓኻ ንሸመካ ኣለና ኣብ ስራሕና ንዓኻ ንሸመካ ኣለና ኣብ ኩሉ ነገርና ንስኻ ቀዳማይ ንብለካ ኣለና ብኢየሱስ ክርስቶስም ድምፅኻ እግዚአብሔር ኣምላክ ክንሰምዕ ዕዘና ይከፈት ንስኻ ብሽምና ስለ ትፈልጠና ተመስገን ብሽምና ስለ ትፈልጠና ተመስገን ንደቅና ብሽሞም ስለ ትፈልጦም ተመስገን ንጉዳይና ድማ ብሽሙ ስለ ትፈልጦ ተመስገን ክብሪ ምስጋና ዕቤት ንዓኻ ይኹን نخبرك كان عبيك هالنا أب زمننا كل نسخة قديم كاتره دميق كاتره كبري عبيت مسكانا عاها يخون بيسو زلال ماوشم آمين متاكم يبارخ متاهم يبارخ ملوسكم يبارخ سخاتكم رسم برجراي تخونونيهم نعهم نوغا تسرح أطوار أيتأكمنيو ندقهم نوغا تسرح أطوار أيتأكمنيو زمانكم نوغا تسرح أطوار أيتأكمنيو بابا هم يقربنيو بيسوع زرم شو آمين هاللويا ويتباركم